ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ርሑስ ሓድሽ ዓመትን በዓለ ልደትን ንመላእ ህዝቢ ኤርትራ እናተመነና፣ ንሎሚ ኣብ ጋሻ ዕዱም ኤሪትሪያን ሚድያ ኔትወርክ ዓዲምናያ ዘሎና፣ ከምዚ ትርእይዋ ዘለኹም መርዓት ትመስል ዘላ ክብርቲ ኣዴና ግደይ ኣብርሃ ግደይ ሳንታ ኣንቶንዮ እያ። ግደይ ሳንታ ኣንቶንዮ ትፍለጠሉ ብዙሕ መዳያት ኣሎ። ልዕሊ ኩሉ ኸዓ ሃገራዊት እያ። ክሳብ ሕጂ ማለት እዩ። ኣብቲ ዕላል ክንከታተሎ ኢና። ደጊምና ርሑስ በዓል ሓድሽ ዓመትን ልደትን ብምምናይ እሞ፣ ወይዘሮ ግደይ ሳንታ ኣንቶንዮ፣ ኣቤት። መጀመርያ ንዝገበርክልና ምቕሉል ኣቀባብላ ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስገን። እንኳዕ ደሓን መጻኹም። ጽቡቕ። ከመይ ኣሎ ዘበነ ኮሮና? ኮሮና ደኣ ተዓጽያላ ሰብ። ተዓጺና። እወ። ዓመትና ቀሪብና ተዓጺና። እወ። እንታይ ይረኣየኪ መጻኢ? እዚ ሕማም እዚ ብኸመይ ክንምክቶ ንኽእል ትብሊ? ብምጥንቃቕ ኢልኩምና፣ ንጥንቀቕ ኣለና። ጽቡቕ። ብምጥንቃቕ ጥራይ ኢና። ነጻ ማይ፣ ኣፍካ ምዕባስ፣ እወ። ኣልኮል። እሞ ካብዚ ዘለናዮ እዋን ሰጊርና ንዓመታ ብፍሱህ ዝኾነ መንፈስ ከነብዕሎ ዝበዓል ተስፋ ብምግባር፣ ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለየ ኢኺ ሕጂ ግደይ። ብዙሓት ይፈልጡኺ እዮም፣ ዘይፈልጡኺ ኸኣ ኣለዉ። ብፍላይ እዞም ሓደስቲ ወለዶ ክፈልጡኺ ምእንቲ፣ መን እያ ግደይ? ኣበይ ተወሊድኪ? ኩነታት ኣተዓባብያኺ እንታይ ይመስል? ተወለድኩ ደቀምሓረ። እወ። መዓስ ማለት እዩ? ዓመተ ምሕረት ኣፍልጥ ነይረ ዶ? እወ። ቅድሚ 70 ዓመት ማለት እዩ። 70 ዓመት ጌርኪ? ጽቡቕ። ኣብ ናጽነት ጓል ክንደይ ዓመት ነይረ ኢልክኒ? 40 ዓመት። 40። 40 ነይራ ሻዕ። በቃ 70 ኮይና ኣላ ሕጂ። እሞ ጌና ኢኺ ዘለኺ፣ ጓል 70 ዓመትስ ኣይትመስልን ኢኺ። ኩነታት ኣተዓባብያኺ ከመይ እዩ? ንኣብነት ኣብ ደቀምሓረ ተወሊድኪ ኣለኺ። እስኪ ግዜ ቁልዕነትኪ ከመይ ሓሊፉ? ምስ እንዳ ኣባሓጎይ ነይረ። እዚኣ ኣሞይ ምስ ተመርዐወት ከኣ ንኽንርኢ ተኸለ ከኣ ንኣስመራ መጺኣትኒ ሽዑ። ጓል 8 ዓመት፣ ጓል 10 ዓመት እየ ነይረ። ኣሃ። ምስ እንዳ ኣባሓጎኺ? ስጋዕ 8 ዓመት እንዳ ኣባሓጎይ ነይረ፣ ደቀምሓረ። ወለድኸ? ኣቦኺ፣ ኣዴኺ ኣበይ ነይሮም? ኣቦይ ደኣ መይቱ እንድዩ ኣዲስ ኣበባ። ኣቦይ ካብ ኣዲስ ኣበባ እዩ መይቱ። ኣሃ። ኣቦኺ እባ ኣይትበል። እንታይ ኮይኖም ሞይቶም? እንታይ ክገብሩ ከይዶም? ኣምሓራይ ቀቲልዎ እብለካ ኣለኹ። ኣሃ። ኣምሓሩ በበይ ምቕታል ጀሚሮም። እንታይ ገይሮሞም? ባንኪ ድሮማ ስራሕ ነይሩ፣ ካብኡ ነፊዑ ወሲዶሞ። እታ ባንኪ ከይዓጸዋን ከይክፈታን እሱ ዳቢሎም ቀትሎም። ሰሪቖም። ኣሃ። ምስ ዓበና ሕጂ ክንሪኦ ሓሲብና ነርና። እወ። ደርጊ ክመጽእ፣ ገለ ክመጽእ። እሞ ነቦኽስ ኣይትዝክርዮምን ኢኺ? ኣይርከብኩሎም። ብስእሊ እየ ዝፈልጦ። ኣሃ። ስእልታት ኣፍልጦ። ጓል ክንደይ ዓመት ነርኪ? መዓስ? ሽዑ እሶም ክፍለዩ ከለዉ። ሰለስተ፣ ሰለስተ ክልተ። ኣሃ። ሰለስተ ኢና ተወሊድና። እታ ሓንቲ ሓብተይ ትመስል። እወ። እቲ ኣቦኺ ሰለስተ እየ ተሃለወኒ። ጽቡቕ። ኣዴኺ ኸ? ደቀምሓረ ኣሳስ። ኣብኡ ነይረን? ንበይና። ስለ ኣቦይ ዝመተ ናታ ከፊላ ትሽቅጥ ገለ መለ ነይራ። ኣሃ። ካልኦት ደቃ ወሊዳ። ትምህርቲ ኸ? ኣካዳሚያዊ ትምህርቲ ፈቲንኪ ዶ ግደይ? ቁሩብ ኣብ ጢልያን ፈቲነ ነይረ ደቀምሓረ። እወ። ክንደይ በጺሕኪ? ካልኣይ ሰለስተ። እንታይ ተማሂረ? ጣልያን? ኣብ BCD? ኣብ BCD ገለ መለ ገለ መለ ተማሂርና ሽዑ ንቆርደት ንኸይድ፣ ናብ ገለ ንኸይድ። ኣስመራ። ኣብ ቆርደት እየ ዝገዓ ሳልሳይ ተማሂረ ሓበሻ። ኦኬ። ድሕሪኡ ናበይ መጻኺ? ኣነ ናተይ ካብ ቀደመይ ሓንጎለይ ናይ ገዛ ስራሕ። ኣሃ። ወላ ኣብ ትምህርቲ እናጸሓፍኩ፣ ዋዕ፣ መዓስ እየ ዝሰርሕ፣ መዓስ እየ ዝስንክት፣ መዓስ እየ ዝብል እናተማሃርኩ እኮ። ኣሃ። ንሰብኣይ ሓብተይ ከልዕሎ ንዐ ዘልዕል ነይሩ። ብኣ ገይራ ኣተኣታትያ፣ ዋሓደ፣ ወላ ሰብኣይ ሓብተይ ንፍዕ ነይሩ። ሽዑ ናበይ ኣበልኪ ድሕሪኡ? ካብ ቁርደት ምስኡ ነይረ። ኦኬ። የገልግሎ ካብ ደቀምሓረ ተቐይርና። ነስመራ ኢኺ መጺኺ መስለኒ። ደቀምሓረ። ነስመራ። ነስመራ። እዋ። ካብ ኣስመራ ንቁርደት። ኣብ ቁርደት 3 ዓመት ምስ ገበርና፣ መዓስ ምስ ፌደሬሽን እያ ትበሃል። እወ፣ እወ። ሽዓ። ኣሃ። ሽዓ ኢና መጺእና ኸ። ካብ ደቀምሓረ። ማለት ድዩ? ካብ ኣቑርደት ነስመራ። ኣታ ደቀምሓረ ክንደይ ፈቲኻ ኢኻ? ኖ፣ ኣስመራ እምበር። ኣብ ኣስመራ እንታይ ትገብሪ ነርኪ? ቆልዓ ድየ ንእሽተይ ቆልዓ ተሓቁ ንበዓል ሰለሙን ገለ መላዕኩ ሰብ። እወ። ካብኡ ንሳ ሓፍተይ ክገልግሎ ከደ ሻሂ ገለ ክፍላሓሉ ነቑርደት። ጽቡቕ። ካብኡ ኮንኩ ዓባይ ሰብ ኮይነ ዓባይ ጸብሒ ዝሰርሕ ገለ ሽዑ እቲ ባህሊ ሲ ባዕሉ መጺኒ። ኣሃ። ጽቡቕ። ድሕሪ ኣቑርደት ናበይ ኣበልኪ? ናቕፋ። ናቕፋ። ናቕፋ እንታይ ክትገብሪ ከይድኪ? ኣለኻ እታ ስእሊ ናይ ናቕፋ እቲኣ ዘለና። እወ። እንታይ ክትገብሪ ከይድኪ ናቕፋ ግደይ? ምስ ሰብኣይ ሓፍቲ። ወይ እዚ ክትምና ዓበይ ኮይነት ምስ የደ ድሕሪ እዚ ኸይድ። እዚ ኸኣ ፈትወኒ፣ ኣነ ፈተው የገልግሎ ንዕኡ። ኣሃ። ጽቡቕ። ባህልታት። ምግቢ ክገብር፣ ስዋ ክገብር። ካብ ብንሽተይ ስዋ ሚስ ገብር እዩ። ኣብ ናቕፋ ክንደይ ጌርኪ? 2 ዓመትን መንፈቕን እዩ። እወ። ኦኬ። ጌርና እንዳልና መጺና ተቐይርና። እወ። ኣነ ንበይነይ ኣይኮንኩን። 2 ዓመት ኣብ ናቕፋ ጌርኪ። እወ። ናበይ መጻኺ ሽዑ? ኣስመራ። ኣስመራ። ኣራይ፣ እስኪ ህይወት ናይ ኣስመራ ከመይ ነይሩ ኣዕልልና። ኣብ ኣስመራ እንታይ ትገብሪ ነይርኪ? ህይወት ኣስመራ። እወ። የልዕሎም ካባና። ምስኦም ኢኺ መጺኺ? ወላ ትምህርቲ ተኸድኩ፣ ናይ ትምህርቲ ሓስብን እየ። ናይ ገዛ እየ ዝሓስብ። ኣደይ ዓለ ዝበሃላ ነይረን ኢደ ጥበብ ዝምህራ። እወ። ዛንታ እንተለካ፣ ደሓር ስራሕ፣ ስራሕ። ዋ፣ ምህርቲ ክስኺ ድልየክኒ ትምህርቲ ኪደ በዛ ኪደና። ዝገርም እዩ። ባዕለይ ስራሕ፣ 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 ስራሕ ተበልኮ። ስጋዕ ከምኡ እዮም ዝሓስቡኒ። ከይተማሃርኩ። መራሕቲ ኢኺ ነይርኪ። ኣነ ከይተማሃርኩ ምህርቲ ባዕለይ ሓንጎል እየ ዝምህራ። ገሪሙኒ። እሰን ከምኡ ኢለን ከም ዘበላኒ። እወ። ካብኡ ዝኹን ኢደ ጥበብ ነርካ ዝኹን ገለ መለ። ድሕሪኡ ንዓዲ ጣልያን ኢኺ ከይድኪ መስለኒ፣ ካብ ኣስመራ። ደሓር ካብ ናቕፋ ንኣስመራ፣ ትውዳእ ካብ ኣስመራ። እንድዩ? እወ። ሰብኣይ ሓፍተይ ምስ መተ፣ ወሲክማ ከይደ። ወሲክማ ትፈልጦ ዶ ነርካ? እወ። ከም ሕጂ እንታይ ንብሎ? ኣብ ካሰ እወ፣ እወ። ኣብኡ ተኣተኹ ኸዓ፣ ናተይ ኢኮኖሚ ንዓይነት። ክመሃር ተኸድኩስ ምሰን መምሃራን ምህር ከኣነ። ንኻሕቲ። ናይ ዝሓግዝና። እወ፣ ንኻሕቲ ብሙት ብሙት ኢና ዓዲና ንከን። ኣብ ምግቢ ኣቱ፣ ኣብ ገለ ኣቱ፣ ዲጠር ኣቱ። በቃ በላሕ ቆልዓ ከምዚ ከምዚ። ዝገርም እዩ። ሕራይ፣ ናብ ዓዲ ጣልያን ክንከይድ ሕጂ። በታ መንፈዓተይ ወሲዳትኒ ከይደ ኣለኹ። እታ ጥልያን ናብኡ ትምህረና ነበረት፣ እወ። ንግሬ ዝወስድ ኢላ። ኣነ ኸኣ ይደሊነ ስዕስዕ ሓፍተይ ሞይታ ሓዘንተኛ እየ ዘለኹ። እወ። ክወስዳ ኢላ ወሲዳትኒ። እንታይ እዩ ዕላማ ንዓዲ ጥልያን ክትወስደኪ? ኣብኡ ናታ ባርያ ክኸውን ከኣሳ። ኣሃ። ጥልያን ናይ ኣስመራ እያ፣ ናብ እንዳ ማርቲኖቲ። ክትሰርሐላ? ክሰርሓላ። እዚኣ ጽሪት እያ፣ ቅብጥ መበጥ ኣይትብልን እያ፣ ካቶሊክ እያ ተማሂራ ኢላ። ተረኣኸስ ካብ ሎሚ ጽንስኩ ጽልእ እንታይ መጽእ? ዓዲ ጥልያን? ዓዲ ጥልያን። እወ። ክንደይ ጌርካ ዓዲ ጥልያን? ኣብ 11 ወርሒ ይመጽእ። ንዓመት እያ ነይራ እታ ኮንትራት። እወ። ካብኡ እውን ትቕጽል ምትበልፎ። ንኻእሲ ኢነ። እንታይ ክትሰርሒ ነይርኪ ኣብ ዓዲ ጥልያን? ብያቲ፣ ሓጽቢ። ሓጽቢ። ምሕጻብ፣ ምሕጻቡ ሲ ኣብ ዓደይ፣ እ? ኣነ ግዲ ኣነስ ብያቲ ናይ ዓዲ ኢና ንክሓጽብ። ኣሕዋተይ በረኻ ከዱ። እዚኣ ፈኸራ እያ። እወ። ኣብ ቶሪኖ፣ እወ። ቶሪኖ ዝበሃል ዓዲ። ኣሃ። ሒዞማ ንታ ጥልያን። ኣበላ እዚኣ ደገ ትወፅእ። ከምዚ ትብል። ኣነ ንደው ኢለ ነስመራ። ስዊድን ነይራ ሓንቲ ሓፍተይ። ናብኣ ደው ኢለ ዘመደይ ነስመራ ደው ኢላ። ግዴታ ኣብ ገዛ ዓጽያታ ዘላ እታ ጥልያን። ኣይተውፅኣን እያ ገለ መለ ተባሂሉ። እወ። ነጊርክያ ዶ ክትመጽእ ንሃገርኪ ክትምለሲ ምዃንኪ ነታ ጣልያን ዝወሰደትኪ? ብስርዓት። እወ፣ እንታይ ኢላ? ነፈሪት ኣስቂዳትኒ እምበር። ኣሃ። ፈሪሃ ክሕዝዋ እንድዮም። ኣሃ፣ ሓቢኣትኪ እያ ዘላ። ማለት ሰብ እንድያ እንድያ። ስለምንታይ ጽብቕቲ ትሕዝያ? ዘይተውፅያ ደገ ገለ መልታት ኢሎማ። ኣነ ኸዓ ኢሊ ምን ጸሎት ሳንታ ኣንቶኒ ብሰላም ዓዲ ወሰደን እምበር ናትካ ባርያ ክኸውን እየ ምስልከ። ደሓር መፅኡ ኢሉ ሰብኣይ፣ እቲ ሰብኣያ። ጎርሓት ናይ ማስመራ እንድዮም ነይሮም። እዞም ኣይትፈልጥ። ሓንቲ ኸዓ ተሕርቐኒ ነበረት ከኣ እታ ጥልያን። ግደ፣ እንታይ ደኣ ኣነ ዝሰደከኒ ናብዚ ቶሪኖ ዝእከብሉ ኤርትራውያን? ሸፋቱ ከም ቀተልቲ ሰብ። ኡይ! እቶም ኣሕዋተይ ሸፋቱ! መልሰ ሽዑ በቃ ነዲረ። ነዲረ፣ ነዲረ። ትሽዓተ ዝኸድናላ መጀመርታ ሞታ ቤት ጀሚራ ምስለካ። ጥቓ ሳንታፈ ሚዳን። እወ። ሕጂ ሕልፍ ኢልካ እወ፣ እወ። ኣብኡ ሓደ ተቐቲሉ። ሸፋቱ ከይዶም ድዮም ኣሕዋተይ እማጎተ ከኣ? ኤርትራውያን። ኤርትራ። ተቓለስቲ እዮም። ባ! ብጣልያን ዲኺ ትረዳድኢ ነይርኪ ግደይ ሽዑ? እወ፣ ጣልያን? ሓዋውስ፣ ሓዋውሶ። እወ። ካበይ ዝመጸት እያ? ንስኻ ኣስመራ እንድያ ነይራ፣ ርግም እንድያ ግደይ። መን እያ ትበሃል? ሲኞራ ማርቲኔቶ። ማርቲኔቶ፣ እዞም እንታይ እያ ስራሕ እንዳ እንታይ? ፈርማጆ እኮ። እዞም እንዳ ፈርማጆ ፈርማጆ። እዮም ኣብ ሳንታ ፋሚልያ ዘለዉ። ሳስን 10 ዓመት ን5 ዓመት ኣብኡ ከዓ። እዚ ሳልሚፊቾ ቶሪኔዘ ድዩ? ሳልሚፊቾ ቶሪኔዘ በቃ። ተስፋ ይነበሩ። እወ፣ እወ። ኣሃ፣ ዝገርም እዩ። ውይ፣ ፍሉይ ነገር እዩ። ድሕሪኡ እንታይ ገበርክ እስኪ? ካብ ዓዲ ጣልያን ነስመራ መጺእኺ ኣለኺ፣ ዓመት ከይመላእኪ። ነፋሪት ዶፍ ኢላ ኣጥያትኒ። እወ፣ ሓጒስኪ ሽዑ? ተራ ስድራይ መበኺን። እንታይ ደሊኺ? ወይ፣ ግደይ መጺኣልካ፣ ግደይ ንሕጎሳ፣ ግደይ ንበኽያ። እዚ ቆልዓ ደይ ቋዕቶ። ኣብ ዓዲ? ኢለን ሽዑ ክዳውንተይ መጽአቲ ማያይ ብቸላ ወረ ተባሂሉ ቁርብ እየን መሰል 80 ቅርሺ እኮ እዩ። ዝገርም እዩ። 80 ቅርሺ እዩ ነይሩ ሽዑ። እንታይ መሲሉኪ ነይሩ ንዓዲ ጥልያን ክትከዲ ከለኺ ደኣ? እማ ንዓይ ደኣ። ኖ፣ ኖ፣ ካብዚ ክትከዲ ከለኺ ንዓዲ ጥልያን? ሓሪቐ ኣለኹ። ኖ፣ እንታይ ክትገብሪ ደኣ ሓሲብኪ ነይርኪ ብኣእምሮኺ? ንኣብነት ኣብኡ ከይድካስ ምሕጻብ፣ ምኹስታር፣ ንዓመት ገይረ ክመጽእ ዓደይ። ከምኡ ምዃኑ ግን ፈሊጥኪ ኣለኺ እቲ ስራሕ? ፈሊጠ እየ ነይረ፣ ክወስዱኒ እዮም ሓሲቦም ነይሮም። ከይሰርቁኒ እዮም ካብ ወሲዶም ኣምፂኦም። ኦኬ፣ ሽዑ ነስመራ መፂኺ? ካብ ዓዲ ጣልያን? ነስመራ መፂአ። እወ። ኣበይ ኣተኺ? እንታይ ትሰርሒ ነይርኪ እንዳ ሽዑ? ኮነሬል ተኽለ፣ ገዛይ ዋ። እንዳ ኮነሬል ተኽለ፣ ዝዓበኹሉ ገዛ። እወ። ኣብኣ ኣትየ። እወ። ፅንሕ ኢለ ወሲክ ክመሃር ከይደ ምሽ ኢለካ። እወ፣ እወ። ካብኣ እቲኣ ሓብተይ ነይራትኒ ናንሲ ጽገረዳ ኣብርሃ ትበሃል ነርሲ ካብተን ቀዳም። ኦ፣ እዛ ሓብተይስ ብሓዘን ብገለ መለን ክትጠፍእ እያ ሽዑ። እቲ ወሲክማ ዝወሰደትኒ ቅድሚ ዓዲ ጥልያን ምኻደይ እኮ እዩ። እ? እወ። ኣብኡ ዝሰርሕ ምስ ነበርኩ፣ እታ ጥልያን ንጊደ እትደሊ ኢላ በቃ ዳርጋ ሓነቐትኒ። ምስ ሓደ ጥልያንሲ 6 ወርሒ ጥራይ ገዛ ነበረ ኣቐሚጣትኒ፣ ሰብ ከይወስደኒ። ዋይ። ደሓር ትበኽስ፣ ሰብ ንዓ ጥልያን ከይዱ ሕጎስ ንስኻ ትበኺ፣ ኣነ ካብ ስድራይ ክፈሊ ይደሊ፣ ንስኺ ክትፈላልይኒ ኣለኺ ካብላኒ። ኣብቲ ነፋሪት ንበኣስ። እወ፣ ዝገርም እዩ። እናተጓዓዝክን። ናብ ግደይ ሳንታ ኣንቶንዮ። ሳንታ ኣንቶንዮ ብኸመይ ክትፍለጢ? ግደይ ሳንታ ኣንቶንዮ። እስኪ ብዛዕባ እዚ ኣዕልልና። እንታይ እዩ ምትእስሳራ እዛ ሳንታ ኣንቶንዮ? ዓዲ ጥልያን ከይደ ምስ ጸላእኽዋ። እወ። ኦ ቅዱስ ኣንጦንዮስ፣ ዓደይ ኣምጽኣኒ እምበር ናትካ ባርያ ክኸውን እየ። ሰሪሐ ንድኻታት፣ ሰሪሐ ንዓኻ ኢለ። ጎዳይፍ። ጎዳይፍ ሳንታ ኣንቶንዮ። ኣሃ። ጽቡቕ። 50 ዓመት ከገይረ። 50 ዓመት። ቀሊል ኣይኮነን። ቅድሙ ዓመት ድዩ ገለ ነይሩኒ፣ ማሕበር ነይሩኒ፣ ንእሽተይ ከለኹ። እወ። እዘን ዓበይቲ ኣንስቲ። ሽዑ ኣብ ንጽጉማት ክትሕግዚ ጀሚርኪ። እሞ ኸኣ ብእዋን መግዛእቲ። ደርጊ። ኣብ፣ እ? እስኪ ብኸመይ ጀሚርኪ? ደርጊ ድዩ ዝበሃል? እወ፣ ደርጊ ግዜ፣ እወ፣ ሽዑ፣ ሽዑ ግዜ ኣዝዩ መሓረና ክርስቶስ። ክትጅምሪ ከለኺ እስኪ ከመይ ነይሩ? እንታይ እያ ትበሃል? እታ ቶክቶክ ናይ ኣስመራ ተጋደልቲ ዝኣትውሉ። 74፣ እታ ዕግርግር። ዕግርግር እያ ትበሃል። እወ፣ እወ። ንእሽተይ ዕግርግር እያ። እወ። ሽዓ መፂአ ካብ ዓዲ ጥልያን። ጽቡቕ። እቲ ፕሮፌሰር ከዓኒ፣ ግደይ ንፈትዋ ኢሉስ ኣብ ሓደ ሆቴል ኣብዚ ክሰርሕ ኢሉኒ። ኣታ ስራሕ ኣይፈቱን እየ ኣነ፣ እዞም ጥልያን ግደፉኒ፣ ገዛይ ክኸይድ። ቤተክርስትያነይ ከይደ ገዲፈዮም ንዓ። ሕጂ ዳርጋ ክልተ ቅነ ወርሒስ ተቐሚጥና መሬት ተዓጺና። ሓቂ ደ? እቲ ዕግርግር ከመይ እወ፣ ነይሩ? እወ፣ እወ። ከምኡ እዩ። ካብኡ ሳንታ ኣንቶንዮ ከይደ፣ በቃ፣ ይስራሕ ኣብኡ የገልግል፣ ምስቶም ካህናት ተሰማሚዐ፣ ገለ መልታት። ተማ እንዳበለት፣ ወይ እቶም ኣሕዋትና መጺኦም ምስ ከዱ፣ እዛ ኩሉ ኣይትበኻ። ዝብላዕ ዝስተ ዘሎ ብሎኮ ተዓጽዩ ሓቀይ። ወላ ኣነ ኸዓ ለሚነ፣ ዝረኣኸኝ እንተን ኣንስቲ። ምሽ ናይ ካብ በዓተን እወ፣ ብዙሓት ሰለስተ፣ ኣንስቲ እየን። እወ። በዓተን ሰለስተ ጀሚረ። ከም ኣብቲ ሳንታ ኣንቶንዮ ክዝግዮ መሓርና፣ እዚ ኩሉ ሰብ ክንምን መጽእ። ግደይ ኣለኹ ዶ? እወ፣ እቶም ንጽእ። ዝጠፍኡ በቲ ነጥፍኦ፣ በቲ ጸሎት ጌርና፣ ዝዕጽዎ ኸዓ ንዓጾ። ነዞም ጽጉማት ክትሕግዚ እንታይ ደሪኹኪ? ከመይ ሓሲብኪ? ሕልናይ። እ? ተመባጺዐ ምሽ መጺ ካብ ዓዲ ጥልያን ሳንታ ኣንቶንዮ ክሕግዘን ተኸታቲለ። ንድኻታት ክሕግዘ ኢልኪ መጺኺ? ካብ ዓዲ ጥልያን እወ። መብጽዓ። ከም እወ። ኣሕዋተይ በረኻ ዝኸዱ ዘለዉ ክታኾሱ ነምሓራይ ክቐትሉ። እወ። ኣነ እንተ ዘለዉ ኣሕዋተይ፣ ኣቦታተይ፣ ኣደታተይ ከኣ ለሚነ ብልዕ። እወ፣ ነስርሕ ብልዕ። እዚኣ እንተ መብጽዓ ደሪኹኒ። ክንደይ ዓመት ሓጊዝኪ? ስጋዕ ናጽነት ካብ ሽዓ። 72 ኮይና እታ ቶክቶክ። ዋው፣ ዋው፣ 74 ዝያዳ ኮይኑ ኣሎ። ብዙሕ ዓመታት እምበር ኮይኑ። ጽቡቕ። ካበይ ትረኽብዮ ነይርኪ እቲ ሓገዛት? ንኣብነት? ካብ ቤተክርስትያን። ቤተክርስትያን እንታይ ትብልዮም እስከ? እንታይ ክትብልዮም? ኢሲኤስ ትፈልጦ ዶ ኔርካ? እወ፣ እወ። እዛ ኢሲኤስ፣ ካቶሊክ፣ እወ፣ ናይ ካቶሊክ እወ፣ ስደት። እወ። ትሕግዚ? ክሕግዝዎ። ሰፍቀዱለይ፣ ሰፍቀዱለይ። ኣብዚ ሳን ፍራንሲስኮ ኣብዚ ኮንተነር ሂቦምኒ። ኣባ ጳውሎስ ዝበሃሉ ነይሮም። ሓሙሽተ ኮንተነር ሂቦምኒ። ክልተ መቐመጢ ስቤዛና። እወ። ሰለስተ ኸዓ ኢደ ጥበብ መምሃሪ። ኣብቲ ኣለካ ስእሊ እንዳሰርሓትና ማለት። ብኸመይ ተለልዮም ነርክ እቶም ጽጉማት? ብኸመይ ትፈልጥዮም? እዋ፣ እንታይ ማንበካ እዩ? መፂኦም እዮም ዝብሉ ሳን ፍራንሲስኮ። ኣብኡ መፁ ባዕሎም? ባዕሎም መፁ ሳን ፍራንሲስኮ። የምፅኡለይ ከዓ ካህናት ደናጊል ካምፁ። ኣብቲ ግዜ እቲ ካህን ድንግል ኣይተዓይን እያ። ካብ ኣምሓራ ትፈርህ ከይኣስርዎም ገለ መለ። ኣነ ከም ዓለማውያን ኮይነ እየ ዝጎይ ነይረ። ኣይፈርህን ነይረ፣ ደፋር እየ ነይረ። ትምዝግብዮም ዶ ነይርክ ሽዑ? እንዳበልኩ ኸይድ። እዋ፣ እ? መኪና ዓባይ ራን እንዳበልኩ ኸይድ። ባዕልኺ ትዝውሪ እያ? የምፅኡለይ እምበር ንገዛ። የምፅኡለይ ንሳን ፍራንሲስኮ። ይዓግቡ ዶ ነይሮም ሽዑ እቶም ረድኤት ትብዮም? ከመይ ይቕበሉኺ? ኣብ ስእሊ። እወ። ቀዳሞት ኣደታት እየን። ኣደታት ናታቶም፣ ናይቶም ቆልዑት ሰሪሖም ይከም። ሕጂ ንግበም ፊኖ፣ ሽኮር፣ ማርገሪን፣ እዚ ወርሒ ወርሒ ዝወሃብ እዩ። እወ። በዓል ልደት፣ ፋሲካ ገለ ኾን ከሎ ከዓ ክዳውንቲ፣ ኮበርታታት፣ ገለ መታት። ትብየን። ደቂ ኣንስትዮ ድየን? ደቂ ተባዕትዮ ድዮም? ከመይ እቲ ብፆታ? ደቂ ኣንስትዮ እምበር። ደቂ ኣንስትዮ ጥራይ ኢኺ? ስለምንታይ ደቂ ኣንስትዮ ጥራይ ትሕግዚ ነርኪ? ወለከ፣ ተባዕታይ ደኣ መርሓኒ ዘሎ። ኣብዚ ከሎ ኸ ዝኸፍኦ ይነበረ? ኣብዚ ከሎ? ኣዲኡ ሓፍቲኣ ትረአ እምበር፣ ንሱ መሰሳይ ትሕባእ እምበር ኣይረኣየናን እዩ ንዓና። ኣዴታት እየን ተን ቀንዲ? ኣዴታት። እወ። ተሰኪመን ክኸዳ ከለዋ ገለ መለ ኣብ ኣዴታት ኣለኒ እኮ እዩ። ኣብ ክንደይ ክንደይ ትህብየን ነርኪ እቲ ሓገዝ? ወርሒ። ኣብ ወርሓዊ? ይምዝገባ ብስርዓት፣ በቃ፣ እ? ይወስዳ። ኣብቲ እንዳ ኮነሬል ገዛ እወ። ጥራስ መሰረት ሓማሴን። ማዘር ተሬዛ ዓይነት ኮይንኪ ማለት እዩ። ከምኡ ዶ ብሉኺ ገሊኦም? እንግሊዝ ኢሉ እምበር እዚኦም ምስ ኣይብሉን። እቲ እንግሊዝ ግዳይ ብኩሉ ታሪኽ እዩ ምስ ረኣየት ናይ እንግሊዝ ሓላፊ ኣብ እወ። ስእልቲ። እንታይ ኢልኪ? ማዳም ተሬዛ ግዲ ኣብርሃ። ማዘር ተሬዛ። ማዳም ተሬዛ። ማዳም ተሬዛ እንድያ ትበሃል? ማዘር ተሬዛ። ማዘር ተሬዛ። ኩሉ ሓደ። እወ። እወ። ግዲ ኣብርሃ ኢሉ። ንሳ እውን ከምኡ እያ ትገብር ነይራ፣ ንፅጉማት ትሕግዝ። እወ፣ ናታ ከምኡ ከቢድ እዩ። እንታይ ይብሉኺ ነይሮም ስድራ ቤት? ምስኣ ኣብ ኬንያ ተራኺብና። ምስ ማዘር ተሬዛ? ጽቡቕ ኣጋጣሚ እዩ። እንታይ ተባሃሂልክን? እስኪ ብኸመይ ኣለሊኽያ? ከምዚ ከምዚ ትብል ኣላ፣ ከምዚኣ ከምዚኣ ድየ፣ ከምዚ ሕጂ ተኸዲንያ ዘለኹም። እወ። እዚኣ ማዘር ተሬዛ ኢሎምኺ። ዶ ኣለሊኽያ? ምስኪን እያ። እወ። ትፍለጥ እያ፣ ወላ ሽማ ወላ ገለ። በብዓደን ኢና ኺና፣ ካብ ሙሉእ ዓለም ኮይና ኺና ንኬንያ። ንሕና ኤርትራን ኢትዮጵያን ኢና ተሓዋዊስና ኺና። እወ፣ እወ። ብኽንደይ ጭንቂ፣ ብኽንደይ ጭንቂ። በልኹ። እንታይ ተባሂልክን ምስ ማዘር ተሬዛ? ዋላ ሓንቲ ሰላም ሰላም ኢልክያ? ተባሂልና፣ ጸሎት ግበርልና፣ ጸሎት ይበሃል። ደናጊል ገለ መለ መለ እየን ጀና። ኣብቲ ስእሊ እኮ እየን ደናጊል። ገንዘብ ነይርዎ ድዩ? እንታይ ትብየን ነርኪ? ገንዘብስ ንእሱራት እየ ዝህብ ነይረ። ግዳይ ንሳተን በሊዐን ብኡ ሰርሐኦ ገሊአን ይሸጣ። ገንዘብ ደኣ ተረኺብካ ይመኽረክ፣ ከይሰራሕኻ ደድእ ገንዘብ። ለሚናን ለማኒ ኢና እምበር፣ ስቤዛ ዕጉባት ኢና ነርና። እስኪ እንታይ እቲ ስቤዛ? ኣብነት። በቃኒ። ፊኖ። ፊኖ። ፍርቂ ኩንታል ንኽልተ ሰብ። ኦኬ። ኣብ ወርሒ እዚ? ኣብ ወርሒ 5 ኪሎ ሽኮር፣ ዊንካ 10፣ ማርገሪን፣ ዘይትታት፣ ገለ መለ። ሻዕብያ ኣምፅና ሰላም ኣውርደልና ኢኻ ንምስኦ። ብጀካ እቶም ፅጉማት ንእሱራት እውን ትህባ ነርኪ? እሱራት ቁፅሪ ሓደ። እቲ ሳተን ዝሰርሐን፣ እንዳ እሱራት እንዳሓዛ ሓዛ፣ እቲ ሰንበል ኣቱ ነይረ። ሶ ኢሎም እትውኹ ነይሮም? ኣየእተዉን። ንሓዝሓዝ ንሰንበል ኣይትኣቱን ኢኻ። እሱራት እሞ ደቀን እየን። ኣብቲ ስእሊ ሪኦ ከለኹ ነቲ ሰዓዓም። እሱራት ስበታ ተስፍኤን መልካም ሌሊት ናተን። እወ። ገለ ነስፊና ንሸጠለን፣ ኣሽጥና ንህበን። ኣነ ኸዓ ማኪና መሊአ ራን እንዳበልኩ ኸይድ። ሓንቲ እስሪ ቤት ተጋዳሊት ኣብኡ ሓሪሳ። ምርኮኛ። እወ። ማሲ እዚ ማለት እዩ? ሽዑ። እወ። ኣብ ስእሊ ኣላ። ዓብያ ዝተመርዐ ሕጂ። መን ስኢልዋ ሽዑ ነታ ተጋዳሊት? ስኢልክያ ሽዑ? መን ስኢልዋ ማለት እዩ? ደኣ ድሕሪ 3 ወርሒ እያ ወፂኣ። ሕጂ እቲ ስእሊ ዳ ናይ ምንታይ እዩ? ናታ። መን ስኢልዋ? ሰኣላ ባዕልና። እታ ቆልዓ። ምስ ወፀት ምስ ማለት እዩ። ኣዲኣ እንድያ ወፂኣ። ጽቡቕ። ኣብ ሓዝሓዝ እንዳ እሱራት ትኸዲ ነርኪ፣ ኣብ ሰንበል ግን ኣየእትዉኽን ነይሮም። ናይ ሓዝሓዝ ደኣ ትገርም እያ፣ እስኪ እዚኣ ጸሓፋ። ሕራይ፣ እስኪ። ስጋዕ ባጽዕ ትተሓዝ ኣብጽሐ ብመካይን እንዳገሩ። እወ፣ እንታይ ከተብጽሒ ሕጂ? ኮበርታ፣ ክዳን፣ ጠስሚ፣ ሽኮር፣ ፍርቂ ኩንታል ሽኮር፣ ክልተ ሰለስተ ኩንታል ፊኖ። እወ። ንኸብኡ ከሎ እኮ ኣርባዕተ ሓሙሽተ ባኮ ከዓ ብሽኮቲ። ነቶም እሱራት። ኢደይ መፅያ ክበሃል ከሎ እወ። ብዘይ መጠን ፈትወኒ ነይሮም። ካብኡ ህብ ነብሎም። ነቶም ወታደራት። እወ። ክንብል ክንብል ሕጂ፣ ደሓርታ ናይ ሰንበል ከኣላ ናይ ፋዕበት፣ ባፅዕ ተታሒዛ። ባፅዕ ግደ ይብልኒ። እዋ፣ ክዳውንቲ ንባ ጳውሎስ ኢለዮም። ኣባ ጳውሎስ፣ ባፅዕ ተታሒዛ፣ ተመባፅዐ፣ በጃ ክዳውንቲ ክኽንን ስላቡን ኢለዮም። ሽዑ 5,000 ብዙሕ ነይሩ። እወ። ብ5,000 ስን እዞም ኩለን ደርዘን ምታንቲ፣ ደርዘን ቀምሽቲ፣ ደርዘን ክዳን፣ ደርዘን ነፀላ፣ ደርዘን ኮንኮ እንዳልኩ ክማቐሎ ኢለ። ባኮ ኣቢለ ወሲደለን፣ ባፅዕ ምስ ተታሕዘት። እወ። 90። ህይወት ረዲና እንታይ ኣምፂእና? ክዳውንቲ ነዞም እሱራት ዮሃንስ ኢኻ ነይሩ፣ ዮሃንስ ልደት። እወ። ባፅዕካ ተታሒዛ ክሕጎሳ ኢለ ኣምፂአን። ኣስመራ እንድሕር ተታሒዛ ኢለ ነቲ ሓላፊ እኮ እዩ። ንዓኻ ባኒ ክድነካ ኢለ። ነቲ ወታደር? እንታይ ኢልኩም? በኣምሓርኛ ዲኹም ትብልዮ? ኣፊዳ ትግርኛ እዩ። እወ፣ እስኪ እንታይ ኢልክዮ እስኪ? ኣስመራ እንድሕር ተሓጒሰ እየ ዘለኹ። እወ፣ እወ። ተሓጒሰ ባፅዕ ተታሒዛ ክዳን ክድነን ኣለኹ ኢለ። ሓንቲ ይበሉኒ። እንታይ ትብሊ? ወሲድዎን። ኣለም በቃ ወሲድዎን ዝርጉ። ኣግዒዞም ናብኡ። ሽዑ ከምኡ ስለ እኮ ደሓር ድዮም ሓሲቦሞ ሽዑ። እቲ ክዳውንቲ ንባዕሎም ሰሪቖሞ። እቲ ኩሉ ባኮታት ከይሃብወን። ንዐን ከዓ ኣይትሰገን ነርኪ ግን ሽዑ? ማለት እዛቶም ተጋደልቲ እዮም፣ ወንበዴታት እዮም ዝብልዎ። ይኣስርዎም እዮም ወይዘሮ ግደን ንዓይሲ። እወ። ወይዘሮ ግደን እትዋ ይስስዑ እንድዮም። እወ። ብዙሕ እንድዮም ዘምፅእ። ካብኡ ከዓ ውስድ ኣብሉ እንድዮም ንዓታትን። ኩሉ እውን ወስድዎ ነይሮም ይኾኑ። እታ ክዳን ክረኸብና ዝበልኩስ ንኩሉ ሰባት ትጎል። እንታይ ኢሉ ክዳን ኣምፅእ የለን። ባፅዕ ተታሒዛ ደኣ ባህሊ። ባፅዕ ተታሒዛ። ሓጎስ እኮ እዩ። ሓጒሰ በቃ ክዳውንቲ ምፅእ የለን። እንድሕር ኣስመራ ተታሒዛ ከዓ ንዓኻትኩም ክዳን ክኽድነኩም እየ ድዮም። ሓንቲ ይበሉኹን ሽዑ? ኣይበሉን እዮም። ወሲዶም ኢላ ንዓታተን እምበር። እዋይ። ቋዕ ያሰሩኺ። ድሕሪ ሰብ እውን ንዐን መንጢሎም ወሲዶም ንኣለም በቃ። ወይ እንዳበላ ኸይደን። ዓመት ፀኒሐን ኣለዋ ማለት እዩ። ድሕሪ ዓመት ባፅዕ። ደን ገይረን። ድሕሪ ባፅዕ 90 ድዩ? 91 ማለት እኮ እዩ። እወ። ሕራይ። ትሕቲ 3 ወርሒ። እወ። እዚኣ እታ ቀንዲ ስራሕ ብል ሕሰባ። ፅቡቕ። ሰንበል ከዓ ይኸድ ደል ከለልካኒ ሰንበል ብዙሕ ኣይትውናን እንድያ። 20፣ 20 ሓምሳ ከም ትግብር ኣቢለ ብሰንበል እየ። ይገርም እዩ። 20 ኾኑ ነይሮም ምርኮኛታት። ምርኮኛታት። እወ፣ ምሩኻት። እወ፣ ምሩኻት። ምርኮኛታት ዝበሃሉ ተራኺብኪ ትፈልጢ ዶ ምስኦም? ትኣትዉ ዲኺ ውሽጢ ዋላ ኣብኡ? እምበር ኣይትኣትዉን ኢኺ። ኣብ ሰዓቱ ካብቲ ካርቸርሲ ብማዕዶ ትርእዮም። እንታይ ዝለኣኹና ነይሮም። እወ። ካብቶም ሓለቓ፣ ካብቶም ኣወዳት ኣለዎም፣ ካብኦም እምበር እቶም ምሩኻት ምሳኺ ኣይራኸቡን እዮም። ብዞም እዮም ዝርእዩኒ። ብማዕዶ ግን ርእዩኺ። ሰላም ይብኡ። ኢዳ፣ ኢዳ፣ ሳንታ፣ ሳንታ፣ ኣብሉ ገሊኦም ዓው ኢሎም። ደይ ክልተ መዓልቲ መጻእኹም ኣብ ሰለስተ እንድያ ባጽዕ ክትተሓዝ። እወ። ዝገረደኒ ይመስል። ኣብኡ ከዓ ማኪና ኣቢና ሽኮር ከበርታ ገለ መለ ሰዝና ተሓጒሶም ከዓ ከርእዩና ኢሎም በዓል ኣባት እዮም። እወ። ኣባ ተኽሎም ዝበሃል ሕጂ ከይደ ከነብስ፣ "ኣንተ ተመለስ፣ ኣንተ ተመለስ" ኢሎምና። ውይ፣ ትራዊና ተመለስ ጀሚሮም። እወ። ሽና እንድዮም ተመለስና ነይሮም ቀደም። ኣይግድን፣ ኣይግድን ኮይና። እንታይ ክንገብር ኢና? ንዕኒ፣ ንዕኒ፣ ንዕኒ ኢሎም ንኸባት። ቅርነ ዝሰሎም ኣብዚ። ካብ ሰበይቲ ቅርብ ኣብሽና ኢሎም ማኪና። እንቋዕ እልል ኣይበልኩ። እልል ሓንሲት እኮ እንተ ኢልና ንባ። እወ። ኣንተ ኮይነ፣ ኣንተ ኮይነ ምን ዝጸጽ? እዛ ጓለይ፣ ስቕ ደኣ በል እምበር፣ ኣፍ ዓበት ተታሒዛ ኣላ። ኣይ! ኣባ ጳውሎስ፣ ንመን ኣፍ ዓበት ተታሒዛ? ንዕና! ናበይ? ኣፍ ዓበት ተታሒዛ ንገዛና። ካብቲ ከርሸል። እወ። ገለ ገለ ከይብልና። ኣፍ ዓበት ተታሒዛ ኢልካ፣ ኣይ ናይ፣ ኣይ ናይ ዕንደራ እዩ ነይሩ። ጽቡቕ ዝኽሪ እዩ ዘለኪ ግደይ። እዚ ኩሉ ክትገብሪ፣ ወይ ተኣሲርኪ? ክሓተኒ እንዲ መጺኡ ወተሃደር። እወ። ኣበሉ፣ ኣቶ ሓጎስ፣ ኣቶ ገለልያትና ዝድቅሰሉ ገዛ። የሎን ኣይፈልጥምን እዮም ዓምሪ። ርኢኸም፣ ኣነ፣ እንድዒ፣ ገዝኡ ከይዱ እንታይ ይፈልጥ እምበኣር። ሓቂ ተዛረቢ፣ ሓቂ ተዛረቢ። ድሕሪኡ ይዛረብኒ። ተደለኻ እታ ሽቁጣ ጸኣፈ ተባሂሉ። ደፋር ኢኺ ነርኪ። ደፋር ኢኺ ነርኪ። ኣውጽኡ፣ ኣውጽኡ፣ ኣውሰዱና ኢሎም። እንታይ ኢልኩም እታ ሽጉጥ ኣፈይ እትዋ ምስ በልኪ? እንታይ ኢሉ? ወይዘሮ፣ ዋ፣ ጸዊዕዋ ነቲ ወተሃደር ሰሚ ኢሉ። እቲኣ ከይተዛረብናያሲ ኣብ ሽጉጥ ትበጽሕ ኢሉ። ድፍረት። ኣይፈልጦምን ይብለካ ኣለኹ ኢሎም። እታ ማኪና መን ወሲድዋ፣ መን ሰሪቕዋ እኳ፣ እንታይ ኣምጽኡ ደኣ ዘይታት እንታይ ይብል። ሓወቦይሲ ናይ ኣቶ ኣውቲስታ ነይሩ ዶ፣ እቲ ኣውቲስታ ገለ ቀጢፉ። ዝገርም እዩ። እሞ ናብ ናጽነት ክንመጽእ ሕጂ። ውላዕ ተበልኳስ፣ ጽንሕ፣ ኣይፈልጣን ኢኻ እታ ራድዮ ኤርትራ ሽዑ ውላዕ ነይሩ። ኣብ ራድዮ ራድዮ ወልዳይ እያ ትበልኳስ። እዚኣ እታ ብስላት ድምፂ ሓፋሽ። እዋ፣ እንታይ ትብል ዘላ እቲ? ወልዕ እስኪ፣ ኣዕርያ። በዛ እዝኒ እስከማ፣ በዛ እዝኒ እዚኣ እስከማ። ሰለስተ ሻዕ ምስ በለት፣ ኣቐምጥ ኣቢለ፣ ዝላ። ዕልል እንዳበልካ ንኺድ ኣብ ምረት። ብስራት፣ ብስራት ክብል ኣለካ ዝብሎ ገይረ። ብስራት፣ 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 ህዝባዊ ግንባር ይመጹ ኣለዉ። ህዝባዊ ግንባር ተቐበሉና፣ ህዝባዊ ግንባር ይመጹ ኣለዉ። ራድዮ እንታይ ሰሚዕካ? ራድዮ፣ ራድዮ። እታ ሓይ ማለት ተጽቢለ እንተኾይና ዛጊደ። ንዓይ ዝኣመነ ኣብ ኣደይ ማርያም ምስገድ። ዘይኣመንኩም እኳ ኪዱ ገዛኹም ከድኩም ራድዮ ስምዑ ኢለ። ተበሲርና። ሽዑ ወታደራት ኣለዉ። ይኾን እምበር ዘይሰኣልና እምበር። በቲ ኪዳነ ምሕረት እታ ጠበንጀም ከምዚኣ ገይሮም ይኸዱ። ድሮን ድሮን ስብስራት ወፂኦም። እዛ ኩላ ከሚሳቶ ኮበርቶም ሒዞም። ናይ ገለ ዘሎ፣ ናይ ገለ ዘሎ እስር ወፂኡ ንገዝኡ ከይዱ። ሽዑ ገዛይ በፂሐ፣ ኣብዚኣ ንኸዳ ሓፂር ኢኻ እተን ዝብልኩኻ ዓበይቲ ዝረኸብኮም። ብላዕሊ ቱብ ኢላትና ገዛይ ኣብፂሑኒ። ቱብ! ሽጉጥ፣ ናይ ሽጉጥ ጠበንጃ። በቲ ኣምባስ ሆቴል። ሻዕብያ ኣትው ኣለዉ፣ ተጋደልቲ ኣትው ኣለዉ፣ ኣኪድ፣ ኣነ በቲ ገዛ ማንዳዳ፣ በቲ ኣብቲ ሚራል ሆቴል ኮይነ እቲ ላዕሊ። ዋይ! ዋይ! ሰማያዊ ክዳን ክኽደን፣ ሻዕብያ ክመጽእ ኢና፣ ክዳን ዝሰድና፣ እቲ ወርቅናሲ ኣብ ባይታ ተደግዲገ ተዓጢቐ ንኸይድ። ብርሃነ ሴኮ ትፈልጦ? ትፈልጦ ኢኻ ብርሃነ እወ፣ ሴኮ? እወ። ንሱ ጥራይ ሃብታም ነይሩ በዓል ማኪና። ኣደይ ደተንኪኤል፣ ኣደይ ዮናስ ማለት እዩ፣ ኣደይ ደተንኪኤል፣ ኣነ፣ ኣደይ ድመት፣ ንሱ ሰበይቱ፣ ናበይ ንኸይድ? ንደባባይ። ባሕቲ መስከረም። ባሕቲ መስከረም። እቱ ኩሉሲ የሕዋትና ለብለብ እንዳበሉ መጺኦም፣ ኩሎም ዓበይቲ ንበሎም ከም ዝበልካ፣ ኩሎም ዓበይቲ። እወ። ተቐቢልናዮም ኣብዚ ባይታ። ተጋዳላይ ዲኻ? ኣይምልሽልካን እዮም ብርእሳ። ጠንቀዳዕዳዕዳዕ ብላ ኣብ ሲሚንቶ። ድሕሪ ናጽነት፣ ድሓርቲ ናጽነት ኮይኑ፣ እዚ ትገልጽዮ ዘለኺ ሓጎስ ከኣ ነጊርክና ኣለኺ። ከመይ ቀጸለ ህይወትኪ? ህዝባዊ ግንባር እንድሕር ኣትዮም ኢለያ። እዛ ገዛይ ናይ ባህሊ ገይረ ንህዝባዊ ግንባር። ህዝባዊ ግንባር ንያ ንባህሊ ኩሉ ናይ ኤርትራውያን ክሕጉሰሉ እየ እብል ነይረ። ሽዑ መጀመርታ ነበርካ እተን ተጋዳሊት ዕለት 19 ኣትየን። እሱራት ኣለም ባቃ ንደቀይ። እተን ተብጽሕለን ነበርኪ? እወ። እወ። 19። እወ። ተቐቢለየን ከኣ ንዐ ተወዲእና እዚአንሲ። ኣለሌናኺ፣ እተን ወይለከ። ትሕግዝየን ዝነበርክስ ረኺበናኺ። እወ። እወ። እታ ቆልዓ ሒዝኪ ኣብ ብሎኮ ጽንሒ ኢሎም። እታ ዘዕብኹዋ ቆልዓ። እወ። በዚ ተገለ፣ በዚ ባንዴራ፣ በዚ ሻዕብያ ኣብቲ ክዳና ከዲናያ። እዛ ቆልዓ። ጓል ክንደይ ዓመት ነይራ ሽዑ? ኣርባዕተ ገለ። እወ፣ እወ። ዝገርም እዩ። ኣርባዕተ ገለ። እወ። ረኺብክያ ዶ ትፈልጢ ድሕሪኡ? ዋ፣ ኣዕብየያ መርዕያ። ንዓ ነታ ቆልዓ? ሰለስተ ወሊዳ። ኦ፣ ፍሉይ ታሪኽ እዩ። ኣመርዒኽያ? የዕብየያ። ኣዕቢኽያ። ኣበይ ኣላ ሕጂ? እዛ፣ ብቐዳማይ ከማን ሓቲቶማ እኮ። ኢንተርቪው ገይሮምላ? ኣብያቶም። ኣይፈልጦን እየ፣ ኣነ ማማ ግዲ እያ ትፈልጦ ኢላቶም፣ ሓቃ ኸኣ። ኣሃ። ቆልዓ ነይረ። እወ፣ ሓቃ። እተን ኣለም ባቃኝ። ጽቡቕ። ኣነ ደም ገይረ ኣነ ባብሎን በረጽ ከይኮን። ይመጻ ኣላ፣ መጻ። እቲ ወዝ መጻ። እንታይ ይብላ፣ ደረፋ። ጊደይ፣ ሞሊ፣ ሞሊ እታ ቆልዓ፣ መለኩሴ ኣውፂእና። ኣሃ። ኣብ መለኩሴ እያ ተማሪኻ ዘላ። እወ። ጊደይ ሞሊ ብላና። ኣነ ሓቂፈ እንዲ ንዓኽን ስኽን ዝብል። መን ሽማ ኢልክያ? ሞሊ። ሞሊ። መለብሶ ማለት እዩ። ኣሃ። ኣብ መለብሶ ተማሪኻ ዘላ። መለብሶ። ኦኬ። ኣብኡ ተማሪኻ ዘላ። ኣራይ። ናይ ወርሒ ጥንሲ ነይርዋ። ንዓኽን ቅትለክን ክነብለክን እንዳበሉ ኸዓ ቅተሉኒ ትብሎም ነይራ። ዝገርም እዩ። እወ። በቃ። ምስ ካልእ ከ ምስ መን ተራኺብኪ? ኣበይ? ካብተን እሱራት እዚኣ ጥራይ ረኺብክያ? እወ። እዞም ኩለን ንረኣኹን ዓንተ እናተሰዓዓምና። እወ። ወላ እዚ ገዛና ወፂኡ ካንሸሎ ሆ እንዳልና ተቐቢልና። ጽቡቕ። ኣብቲ ዘሎ ስእሊ እኮ። ኦ፣ ክንደይ ይኾኑ እቶም እሱራት? ደቂ ኣንስትዮ ሽዑ 50 ኾና ነይረን። እወ። ይረኽባኺ እየን በብእዋኑ? ስጋ ሕጂ። ጽቡቕ። ማሕበር ኣለና። ጽቡቕ፣ ጽቡቕ፣ ጽቡቕ። ሕራይ፣ ሕጂ ብኸመይ ትመሓደሪ? ንኣብነት ኣብዚ እንታይ ንርኢ ኣለና? እዚ ስእልታት፣ መስሕብ ቱሪዝም ክበሃል ይከኣል፣ ባህላዊ መግቢ ትገብሪ፣ ባህላዊ መስተ ኣለኪ፣ ኩሉ እዚ ንርእዮ ዘለና እውን ምስ ባህሊ ቀጥታዊ ምትእስሳር ዘለዎ እዩ። ብኸመይ ኢኺ ሓሲብክዮ እዚ? እዚ ኩሉ ንርእዮ ዘለና፣ እቱ ከይበልካ፣ ተጋደልቲ ተኣትዮም፣ ድሕሪ መንግስታት ናይ ዓድና ተጋደልቲ ረኺበ፣ እወ። ባህሊ ሃገር እየ ዝኽእሎ። ጽቡቕ። ብምንታይ ኢኺ ሓሲብኪ ይብለኒ። እወ፣ ብኸመይ እሞ ከምኡ እንድየ? ጠላይ ንመጻ። ካብ ዓዲ ጥልያን። ኣብዚ? ኣስመራ፣ ዳታ እንዲ ዝሰርሕ፣ እቲ ዳታ ንኻርዮ። እወ። ሪከም። ነዚ ዝድነቓሉ፣ ነዚ ዓለባ። እወ። ነዚ ድነቓሉ። እወ። ሌላኻ ድነቓሉ። ገለ ድነቓሉ። ናጽነት ምስ ረኸበት ባህሊ ሃገርና ኢና ንኾርዕ። ጽቡቕ። ተማሂርክዮ ዲኺ እዚ ኢደ ጥበብ? እዚ ኢደ ስራሓት ከመይ እዩ? መንገደካ ናይ ዓንደ። እወ፣ ደሓን ሕጂ ንተኸታተልቲ እባ። እወ። ብእምሮይ ብርእሰይ ዝሓሰብኳ ዝገደልኳ ገብራ ትኾነለይ። ወላ እዚ ንርእዮ ዘለና እዚ? ኩሉ እዚታት። እዚ? እዚ ባዕልኺ? ክራር። እታ እንተ ነወሊ ንሰርሖ። እስኺ ደኣ እንታይ ተራኽብ እዚ? ብሓንጎል። ኣሃ፣ ስራሕ። መምርሒ ትብየን። እወ። ኣንዳ ክመሃር ከይደ፣ እዛ ኣደይ ዓለሲ እንታይ ኢለና ኢለካ? እወ። ኣደይ ዓለሲ፣ እስኺ ትመሃሪ ምህርቲ ኢኺ ኢለን። ቀደም፣ ቀደም። ኣሃ። ብግዜ ሃይለ ስላሴ እዚ። ኦኬ። ባይታ ክትፈጥርለን ማለት እዩ። ባዕልኺ ኣይትፍትንን ኢኺ ባዕልኺ ግን? ትፍትኒ ዶ? ፈተንኩ። ካልእ ሓሳብ እዩ ዘለኒ መን እዩ? ንቤተክርስትያን ነገልግል። እወ። ኪዳነ ምሕረት ንኸይድ፣ እንዳ ኣቡን ንኸይድ፣ ንዕን ካብዛ ኮንተነር ስርሐን። ኣሃ። ኣብቲ ለኻ ስእሊ እናተን ጽቡቕ። እናሰርሐ። ኣብ ድሕሪ ናጽነት እውን ደቂ ኣንስትዮ ተሰልጥኒ ኢኺ። ነርና። ምስልጣን። ክንደይ ቀጺልክዮ እዚ ምስልጣን? እስኪ ብኸመይ ክትረኽብየን እተን ደቂ ኣንስትዮ? ብድኽነት። እወ። ሕጂ እንታይ ትምህርየን? መን ይምህረን? ነንሕድሕድና። ነንሕድሕድ መሃራ ሰርሓ። ኣርባዕተ ሓሙሽተ ማካይን ነይረናኒ። በዓል ሞያ ይትጽውዕ ጓል ብላታ ትፈልጣ ነርካ? ጓል ብላታ። ሓደራ? የሴፍ። ኦኬ። እወ። መኣዛ። እወ። እዛ ቀዳመይቲ ወሓለ ነይራ ናተይ። እወ፣ እሞ። ንሳተን እየን ዝሰርሓ ርክያሞታት። ተርእየን ነይራ ማለት ተሰልጠነ። ተርእየን፣ ነንሕደን ዝሰርሓ። ሓንሳብ ተሪእኻየን ዝክብ ማኪና ትርር ዘብሎ። ንፋዓት እየን ኤርትራውያን ኩለን። ኦኬ። ካልእ ከ እንታይ ኣሎ? ንኣብነት እዚ ንሪኦ ዘለና ርክያሞ ንርኢ ኣለና። ምግቢ እውን ኣሰራርሓ ተምህርየን ዲኺ ነርኪ? እስኪ ግለጽልና እስኪ ብዛዕባኡ። እንታይ ኢኺ ተሰልጥንየን? ምግቢ ኣሰራርሓ ኣብዚ ገዛ እንዳኣሉ። እወ። ኣብዚ ገዛ ወይ ሓንቲ ወሓለ ምጽእ ከምዚኣ፣ ከምዚኣ፣ ከምዚኣ ግበርያ ኣላ። ገብራ። እወ። ጥዕምቲ ትኸውን። ከምዚኣ፣ ከምዚኣ ግበርያ፣ ገብራ። ኩለን ወሓለ። 30 ዓመት ክንደይ ነይሩ ናጽነት? 91 ሕጂ ናብ 30 ገጹ እዩ። 30 ዓመት ኣንስቲ ነይረና ዓበይቲ። ገሊአን ስዋ ዝገብራ፣ ገሊአን እንጀራ ዝገብራ፣ ገሊአን ነዚ ማለት እዩ። ኣብዚ? ካብቲ ርክያሞሲ ኣብዚ ክሽነ ኣቲና ማለት እዩ። ኣሃ። ጽቡቕ። ደቀን ኣርባዕተ ዘውለዳ፣ ሓሙሽተ ዝወለዳ፣ ሽዱሽተ ዝወለዳ። ሕጂ እቶም ደቀን፣ እተን ምሳይ ዝሰርሓ ነበራ 30 ዓመት ዝገበራ፣ ኩለን ደቀን ሃብቲሞም፣ ተማሂሮም፣ እቶም ዝኽትና ዝዓበዩ ኣገልጊሎምኒ። ሓሙሽተ ኣንስቲ ኣመርዕየን ደቀን ካብ ገዛ ይከደ። እስኺ ዘሰበልክየን፣ ዘሰልጠንክየን? ዘሰልጠንክየን፣ ደቀን ከኣ ኣብ ዝዓበዩ እምበር። ዓብዮምሲ ሰብ ስርሖም ሒዞም ኩሎም። ክንደይ ኣመርዒኺ ካብዚ? ባዕልኺ ዲኺ መርዒኽየን? ባዕለን ገገዝኦም ሃብቲሞም እምበር ከይዶም። ኣሃ፣ ርእሶም ክኢሎምሲ፣ እወ። መርዓን ደርዓን ኮይኖም። እወ። እወ። እተን ኣንስቲ ሸውዓተ፣ ደሓን ኩሉ ኩለን 10 ኮና። እወ። ተምሃሮ ናተይ ከኣ 15 መርዐ። ኣሃ። ኣብዛ ገዛ፣ ኣብዛ ዳስ። ጽቡቕ። እተን ምሳይ ነብራ መን ይኽእሎ እቲ ወጻኢታት? ኣነ እየ ዝገብረለን። እወ። ብዙሕ ክዳን ኣይክእልን እየ። ካብ ዝሰራሕኹ ደቂ ገዛ እየን። ኣበልኮ፣ 50 ቅርሺ ከዓ መብፅሕበን ኣቑሑት ከዓ ህበን። ጽቡቕ። ሕራይ ግደ ሳንት ኣንቶንዮ፣ እዚ ገዛ ንሪኦ ዘለና፣ እትው ከይበልካስ ፍሉይነት ኣለዎ። ኣብዚኣ ዘለናያ ጥራይ ንሪኦ ዘለናስ ብዙሕ ንባህሊ፣ ንታሪኽ፣ ንልምዲ ሃገርና ዘንጸባርቕ እዩ እዚ ንሪኦ ዘለና። ምስኡ ኸኣ እቲ ባህላዊ መግብን መስተን ከኣ ትገብሪ ኢኺ ኣብዚ። ክሳዕ ክንደይ እዞም ጸዓዱ ወይ እዞም ወጻእተኛታት ይመጹ ናብዚ? እንታይ ከ ስምዒቶም ይገልጹ? እንታይ ይብልዎ ነዚ? ከመይ ይረኽብዎ? ካበይ? ብሓይሊ እዮም ያጋጎይቶም ዝመጽኡ እቶም ናህና። እወ። ኮፍ ኢሎም ሜስ ክሰትዩ፣ ንዝቑዑት ክርእዩ፣ ክስእሉ ደልዩ። እዞም ወጻእተኛታት? እወ። ይምስጦም ዶ? ክሳብ ክንደይ ይምሰጡ? ስእሊ መዓልቲ ሪኣ ኢኻ እቲ ዝገበርኮ። እወ። ዝገበርዎ ሳሎን። ጎጎ እንዳቆረሰት፣ እወ። ቅጫ እንዳቆረሰት ኣለኩም። ኣብቲ ስእሊ። እወ፣ ዝገርም እዩ። ክሳዕ ክንደይ ይምሰጡ? ተመሲጠ እብለካ ኣለኹ። እስከ ሕራይ ኣብ መግቢ፣ መግቢ ንኣብነት እንታይ ይፈትዉ? ዝግኒ። ዝግኒ። ቋንጣ፣ ዝልዝል። ቅጫ ዓተር ከ ኣላ ድያ? ቅጫ ዓተር ቁጽሪ ሓደ። እወ። ጌርካ፣ እወ። ቺርስ። ቺርስ፣ ቺርስ፣ ቺርስ። ግበርባ ቺርስ። እወ። ቺርስ። ግን ብባህልና ቺርስ የለን። ጸዓዱ ድዮም ስሞም? እወ፣ ሳቶም ቢሎም ሰትይዋ። እወ፣ ንጠዓሞ እምበር እንታይ ደኣ? ዘይጠዕመ። እዋ፣ እዋ፣ እዋ። ከምዚ ኢለ። ጥዑም እንዲ ደኣ እዚ። ይፈትዎ ዶ እዚ? ብፍላይ እዚስ ካብ መዓር ይስራሕ። እንታይ ደኣ? እ? ዝያዳ እንታይ ይፈትዉ ካብ መግቢ ሕጂ እዞም ወጻእተኛታት? ዝግንደከ ቺክን። ዋ፣ ፈትዋ። እቲ በርበረ ገለ ከቕሩብ ኣይመሮምን? ኣይብልን። ብፍላይ እዞም ጸዓዱ። ኣይብልን። ቻይና? እወ። ዳጥቃላ ወዲ ዘብላ ተመላሊሱ። ቁርጥምጥም። እዛ ሚኒስትሪ። ጽቡቕ። እሞ ክንደይ ይኾኑ ተላሊኺ ኣለኺ? ኣይ? እዋ። እስኪ ክንደይ ዝኾኑ ወጻእተኛታት? ኡፍ። እዋ። እታ ሰበይቲ ርኣያት እያ። እወ፣ እወ። ንስኺ ከምዛ ንግስቲ ኢኺ ኢሎም እቲኣ ባምቡላ ኣምጺኦምለይ ካብ ራሻ። ዝገርም እዩ። ርኣያት እያ ባምቡላ ትሪኣ ኣለኻ። ብምንታይ ቋንቋ ትረዳድእዮም ግደይ? መስተርጎምቲ ኣለዉ። ፍትን። ተርጎምቲ ኣለዉኺ። ምስኦም ዘለዉ እንግሊዝ ይዛረብዎም። ኣሃ፣ ኤርትራውያን። እወ፣ ኣብዚ ሕጂ እንታይ ክትገብሪ? መርዓ ትገብሪ፣ ጥምቀት፣ ውራያት፣ እንታይ ክትገብሪ ኣብዚ ሕጂ? ይዕግቦም ዶ ትብሊ? እቲ ተቕርብሎም ሲ ይዓግቡ ዶ? ክሳብ ክንደይ ይዓግቡ? ክሳብ ፈረቓ፣ ፈረቓ። እ? ናተይ ደኣ ተሓጓጎሱ። ንንግዲ ኣይኮነን ኢልክኒ ብቐዳማይ። መግቢ፣ ጥዑም መግቢ ምዃኑ። ንሸቐጥ ኣይኮነን ዲኺ ኢልክኒ ብቐዳማይ? እዚ ስራሕ እዚ? ንሓለፍቲ መገዲ? ኖ፣ ኖ፣ ኣይኮነን። ንሸቐጥ ዘይኮነስ ንኣገልግሎት። ንምጥዓም። ዋ፣ ኮፍ ድንበሰልን ኣገልግሎት ደኣ መን ክበኒ ሰለ? ኖ፣ ኖ፣ እቲ ዋጋ ከመይ እዩ ንኣብነት? ርትዓዊ ድዩ? ርትዓዊ እያ ናይ መንግስቲ ፍልጢ። ኣሃ። 250 ናይ ሓደ ሰብ፣ ኣዎ። ወይ 200። ቸክ፣ ረሲት። እዋ። እዞም መርዓ ዝገብሩ ኸ? ወይ፣ መርዓ። ሓማውቲ? መርዓስ ብሰብ እያ። እዋ። ከከም ሃብቶም። ከመይ እዩ ዋጋኺ እስኪ? ብዘይ ቀልዓለም ንገርና። ከከም ሃብቶም። ዋጋኸ ከመይ እዩ? ቀንዲ 200 እንድያ። ኣሃ። ንሓንቲ? ንሓንቲ ሰብ። እወ። 20 ዓይነት ምግቢ ኩሉ ሻዕ ኣይትልወጥን እያ ናተይ። ድሕሪ እዞም ከዓ 150። ዘይብሎም እንተኾይኖም ከዓ ብ50፣ ዋላ ብ15 ቅርሺ ጀሚረዮ። ክሳብ ክንደይ ዓግብሉ እዚ እዞም ዓማዊል? ይተሓዝ ዶ ሪጋ ግበር ዶ ኣብዚ? እዋ። ብመዝገብ እኛ ንኸይድ። እወ። መን ቀዲሙ? ካልኣይ ኣብቲኣ፣ ሳልሳይ ኣብ ዳስ። በብመዓልቶም ዝመጹ። እዞም ኤርትራውያን ካብ ደገ ዝመጹ ኸ? ከምኡ። ኣብዚ መጹ? እወ፣ መጺኦም። እወ። ሓቢሮም ዶ መጹ? እወ። እወ፣ ግደይ ጥዑም መግቢ ኪዶም ሕራይ በል ተመዝገቡ። ድሕሪ መንግስቲ ዘይሓዞ እዩ። እወ፣ እወ። ድሕሪ መንግስቲ ዘይሓዞ ይመጹ። ኩሎም ጥምቀት ገብሩ፣ ፌስታ ገብሩ፣ የዕልሉ፣ ይስሕቁ። እወ። ሓዳር ፈቲንኪ ዶ ግደይ? ኣይፈተንኩን። ሓዳረይ ኤሪትራ እየ በቃ። ፍጹም። ፍጹም። እዚ ፍቕሪ ገለመለ ዝበሃል ከ? ቤተክርስትያን፣ ቤተክርስትያን። እወ። ሓሲብካ ከ ትፈልጢ ዶ ወይ ክምርዖ ወይ? ኣታ እንታይ ናይ መርዓ ዘረባ እዚ? እወ፣ ኣይሓሰብክዮን። እንታይ ኢለ ክሓስቦ ደኣ? ቢዚ በቃ ኣብቲ ክስታይ ኢኺ ዘለኺ ማለት እዩ። ኣብ ምልማን፣ ጸሎት። ኣሃ። ጽቡቕ። ይሓቱኺ ዶ ኸ ነይሮም? ደሓን መዘናግዒ ኮነና እስከ ግደይ። መንእሰይ እንዲኺ ነይርኪ፣ ከምዚ ኢልኪ እኮ ኣይኮንክን ነይርኪ። ደሓን ቅድሚ ደሓን። 40 ዓመት ንበሎ። ገለ ዝሓቱኺ ኸ ነይሮም ዶ? ኖ፣ የለን። ኣነ ኣይምርዖን እየ። የለን። ኩሎም ሰራዊት መጹ ኣብዚ ገዛ። ይፈትዉኒ ኩሎም። ካብ ፕሬዚደንት ጀሚርካ ብለካ ኣለኹ። ኩሎም ኣብዚ እንዲዮም ክሓድሩ ነይሮም፣ ዳስ። እወ። ስዕስዑ ክበልዑ። እንታይ በሊዖም? እንታይ ሰትዮም? እንታይ ጎዲሎም እየ ዝብል እምበር፣ ሰብኣይ፣ ሰበይቲ፣ ቆልዓ ክሓርስ ክጥንስ ዝበሃል ኣይነበረን። ኣይነበረን። እቲ ቤተሰብ ከ ከምኡ ይብሉኺ ነይሮም ዶ? እንታይ ክስኻ? ኣይብሉንን። መን ኣለኒ ቤተሰብ ደኣ? ቤተሰበይ ሳንታ ኣንቶኒ። ኣሃ። ሓወቦታተይ ኩሎም ሚቶም ፖለቲክን ገለመለ። እወ። ኪሰ ሓተ ርኤ ኮነ ተኽለ መስገን። እወ። የዕብዩኒ። ጽቡቕ። እሞ ግደይ ሳንታ ኣንቶኒዮ፣ ከመይ ኣሎ ኩነታት ጥዕናኺ ግደይ ሕጂ? ኣብ ከመይ ኩነታት ኣለኺ? ትወጺ ዶ? ሕማቕ ኢና ዘለና ሕጂ። ኩነታት ጥዕና? ቅድሚ እዛ ኮሮና ቁሪ መጽያ በቃ ኣቢላትኒ ነይራ። እወ። ሕጂ ኸ ደሓን ዶ ኣለኺ? እቲ መድሃኒት ከመይ ትከታተሊ ኣለኺ? የለኹ። ደሃይኪ ክገብሩ ዝደልዩ ብዙሓት እንድዮም። እንታይ ትብልዮም እስኪ? ኩነታት ጥዕናኺ ከመይ ኣለኺ? ከመይ ኣለኻ እንዲኻ ትበሃል? ሽዱሽተ ሓሙሽተ ወርሒ ካብ ዝሓምም። እወ። ከምዚ ፍሮ ማይ ገሊላ ኣምጺላ ቦግ ኣቢላትኒ ጀሚራትኒ። እወ፣ እወ። ሽዑ እዚ ውሽጠይ ነብሰይ ኣትያ ከም ገለ። ሕጂ እንታይ ኢሎሞ ንዓኻ? ዋላ በዓል ጥልያን ዋላ ፎኮ ሳንታ ኣንቶኒዮ። በቲ በይ ከዓ መጺኦምኒ። ፎኮ ሳንታ ኣንቶኒዮ። ብርትዕቲ እያ ተባሂላ። እወ። ብጀካ ማይ፣ ብጀካ ገለ ክልተ ሻዕ ዶ ተስምዖም ርእዩኒ። ይስሕቁኒ፣ የብልክን ሕማም ኢሉኒ። ኣሃ፣ እሞ ሳንታ ኣንቶኒዮ ዕላልኪ ኣይምኖን እዩ። ናይ ብሓቂ ጽቡቕ ዝኾነ ዝኽርታት፣ ብፍላይ ኣብ ገለ ገለ ምስ ናይ ኣብ እዋን ቃልሲ ብፍላይ ዝነበረኪ ኣበርክቶ ቀሊል ኣይኮነን። ናይ ብሓቂ ሃገራዊት ኢኺ ግደይ። ምናልባት እቶም ዝፈልጡ ፈልጡኺ እዮም። እቶም ዘይፈልጡ ኸኣ ድሮ ተላልዮም ከለዉ፣ ብፍላይ እዞም ናይ ሎሚ ወለዶ። እሞ ኣብ መወዳእታ፣ ብምኽንያት ሓድሽ ዓመት፣ በዓለ ልደት፣ እንታይ መልእኽቲ ተሕልፍሎም ነዞም ክከታተሉና ዝጸንሑ? ራህዋ ኣምጻልና እምበር ተከታተል። እወ። ሕጂ ኣብ ዋላ ልደት እንድያ መጺኣ ዘላ። እወ። ኣብታ ልደት ከም ናይ ቀደም ሆሆ ይበልና። ኣይበልናን። ኣይበልናን። እወ። ሕጂ ብኣምላኽ ራህዋ፣ ሓቂ፣ እምነት ክመጻና ብኢየሱስ ክርስቶስ ዝበደልናዮ ዲና ንድዕ ገለ ራህዋ ኣምጽእ ኣቢሉ። ኣነ ኣውራ ጽሉል የለን፣ ሕጂ ንሕና ሓሊፍናዮ እንዲና፣ ነዞም መንእሰያት ክሕጎሱ። ሰኣን። ጽቡቕ ኣሎ። ንዕኦም ትበዛ ዓዲ። ጽቡቕ። ርሑስ በዓል። እሞ ዝፈልጡኺ፣ ርሑስ በዓል ይግበረልና። ካብ ቀደም ዝፈልጡኺ፣ ዝናፍቑኺ፣ ቤተሰብ ክኾኑ ይኽእሉ፣ ናብዚ እውን ዝመላለሱ ዝነበሩ፣ ክረኽቡኺ እንተደልዮም፣ ቁጽሪ ሞባይልኪ ወይ ናይ ገዛ ክኸውን ይኽእል፣ ትሕብርዮም። ክንደይ እያ ቴሌፎን ናይ ገዛ? ናይ ገዛ 124950። ጽቡቕ፣ ድገምሎም፣ ቀልጢፍኪ ኣለኺ። 124950። እዚኣ ናይ ገዛ እያ። ቪየይ ሳንት ኣንቶኒዮ። ኦ፣ ጽቡቕ። እሞ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ንሎሚ ምስ ክብርቲ ሃገራዊት ዜጋ ግደይ ሳንት ኣንቶኒዮ ዝገበርናዮ ዕላል መሲጡኩም ክኸውን ተስፋ ንገብር። ርሑስ በዓል ልደትን ሓድሽ ዓመትን ንምነ። የቐንየልና።